በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ስድራ እግዚኣብሔር ኣምላኽ ከመይ ውዒልኩም? ኣነ እግዚኣብሔር ይመስገን፣ ክብሪ ይስባሕ መድኃኔ ዓለም ኣቦይ። ኣሜን። ስንክሳር ዘወርሃ መስከረም ዕለት 3 ናይ ዕለቱ ዝንበብ ዝጽለ ስንክሳር። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ፣ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕጸኑ። ኣሜን። ወርሓዊ በዓል ባእታ ማርያም ቅድስት ድንግል ማርያም ኣዴና እዩ። ወላዲተ ኣምላኽ ኣንደበት ኩንኒ፣ ቅዱስ ሚካኤለይ ገብርኤለይ ብየማነይ ብጸጋመይ ቁምለይ። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። መስከረም 3 በዛ መዓልቲ እዚኣ ቅዱስ ኣቦ ሊቀ ጳጳሳት ኣባ ዲዮናስዮስ ካብ ዝሽወም ኣብ መበል ካልኣይ ዓመት ኣብ ከተማ እስክንድርያ ጉባኤ ማሕበር ኤጲስቆጶሳት ተኸናወነ። ንእግዚኣብሔር ድማ ምስጋና ይኹኖ፣ ንዓና እውን ብጸሎት ቅዱሳን ኣቦታትና ይምሓረና፣ በረኸቶም እውን ትብጽሐና ንዘለኣለም ኣሜን። ኣርኬ። ሰላም ለክሙ ቅዱሳን እንግልጋ ለገስጾ ኣብዳን ዘይሰፈው ሞተ ነፍስ ምስለ ጸጋ ተንብሉ ሊተ እንበለ ሕጸጽ ወንትጋ ለትምህርትክሙ ከመ እጽንዓ በህጋ ወእምጸጋክሙ ከመ እንሳእ ጸጋ። ኣሜን። በረኸተ መሕደረና ኣባ ሙሴ ዘገዳመ ሲሓት። ከምኡ እውን በዛ መዓልቲ እዚኣ ናብ ገዳመ ሲሓት ኣባ ሙሴ ኣዕረፉ። ንእግዚኣብሔር ኣምላኽና ምስጋና ይኹኖ፣ ንዓና እውን ብጸሎት ኩሎም ቅዱሳንና ይምሓረና። በረኸቶም ናይ ኣባ ሙሴ ዘገዳመ ሲሓት ይሕደረና ለዓለም ዓለም ኣሜን። ኣርኬ። ሰላም ለሙሴ ዘረሰየ እምዓለም ተፈልጦ ቁጽለ ሆሳዕና ኣራዘ ወፍሬ ዘይቶን ስቡጠ በብዝሃ መከራ እምድረ ሰይጣን ኣስፈጦ፣ ይቕረታ። እግዚኣብሔር መሃሪ መንገለ ገዳም ሜጦ ሃበ ስጋሁ ያዕርፍ ወነፍሶ ይትሜጦ። ኣሜን። ከምኡ እውን በዛ መዓልቲ እዚኣ ናይ ኢትዮጵያዊ ኣባ ኣንበስ፣ ናይ ሰማዕት ኣባ ዲዮስቆሮስ፣ ሰማዕት ናይ ዝኾነ ሊቀ ጳጳሳት ዲዮናስዮስ፣ ናይ ዲያቆን በትንከልን ናይ ብዙሓት ናይ ፋር ሰማዕታትን መዘከርታ ዕረፍቶም እዩ። በረከቶም ድማ ምስ ኩላትና ትንበር ንዘለኣለም ዓለም ኣሜን። ኣርኬ። ሰላም ለኣባ ኣንበስ በፉነተ ጻማ ወስራህ ዘይጻን ዘልፈ ዲበ ኣንበሳ መፍርህ ለዘይጸድቅ ብእሲ እስከ ይገብእ ፍትህ እያጠፎ ማይ ወርደተ ዝናም ብዙህ ለኣሰረ ደሙ ቀይህ ዘሃሎ በኩኩህ ይብል። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳንና ምስ ኩላትና ይኹን ንዘለኣለም ዓለም ኣሜን። ጸሎቶም ይርደአና፣ ብቓል ኪዳኖም ድማ መድኃኔ ዓለም ይዓቅበና። ኣሜን። መስከረም ዕለት 3 ዝኽበሩ ናይ ዓመታዊ ቅዱሳን በዓላት ኣባ ሙሴ ዘደብረ ሲሓት፣ ኣባ ኣንበስ ኢትዮጵያዊ፣ ኣበው ኤጲስቆጶሳት፣ ኣባ ዲዮናስዮስ፣ ኣባ ዲዮስቆሮስ ሰማዕት፣ ቅዱስ በትንከል ዲያቆን። ወርሓዊ በዓላት ድማ በዓታ ለእግዝእትነ ቅድስት ድንግል ማርያም ወላዲተ ኣምላኽ፣ ቅዱሳን ኢያቄምን ሃናን ወለዳ፣ ቅዱሳን ሊቃነ ካህናት ኣበው ዘካርያስን ስምዖንን፣ ኣባ ሊባኖስ ዘመጣዕ፣ ኣቡነ ዜና ማርቆስ፣ ኣቡነ መድኃኒነ እግዚእ ዘደብረ በንኮል፣ ቅዱስ ቄርሎስ ሊቀ ዓምደ ሃይማኖት እዮም። ኣሜን። በረኸቶም ይሕደረና። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ፣ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕጸኑ። ኣሜን። ዝወደቐ ካብ ኣናብባ ካብ ዜማ ኩሉ ብኣፈ ቅዱሳን ትጉሃን መላእክት ይተኣረመለይ። ኣሜን ወኣሜን ይበሉ ኩሎም መላእክተ ሰማይ። ኣሜን። ኣቡነ ዘበሰማያት። ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት፣ አላ አድኅነነ ወባልሐነ እምኵሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ፣ ድንግል በኅሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ፣ ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ማርያም ምልእተ ጸጋ ምልእተ ውዳሴ ምልእተ ኵሉ፣ እግዚአብሔር ምስሌኪ። ሰአሊ ወጸልዪ ምሕረተ በእንቲአነ ምሕረተ ኵሉ ዓለም ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተማኅፀነ ብኪ ተማኅፀነ በኪዳንኪ አሜን። ለይኩን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን። ለይኩን።